ኤርትራን ዓዲ ጣልያንን ኣብ ወርሒ ጥሪ ዝሓለፈ ዓመት ኣብ መንጎ መራሕተን ንዝተገብረ ዘተ መሰረት ብምግባር ዓበይቲ ውዕላት ከም ዝተፈራረማ ተገሊጹ። ኣብዚ እዋን ኣብ ኤርትራ ብሚኒስተር ሕርሻን መግብን ዓዲ ጣልያን ሚኒስተር ፍራንቼስኮ ሎሎ ብርጊዳ ዝተመርሐ ልኡኽ ምብጻሕ ዘካይድ ዘሎ ኮይኑ ምስ ኤርትራ ዓዲ ጣልያን ኣብ ጽላታት ጸዓት ዕደና መሰረተ ልምዓት ምምስራሕ ሕርሻ ሃብቲ ባሕሪ ቱሪዝም ባህልን ስፖርትን ምዕባል ሰብኣዊ ርእሰ ማልን ቁጠባዊ ምትሕብባርን ፋይናንስን ዘተኮረ ስምዓት ጌራ ምህላዋ ተገሊጹ። ሚኒስተር ንግድን ኢንዱስትሪን ኤርትራን ነስረዲን መሐመድ ከምኡውን ምክትል ሚኒስተር ጉዳያት ወጻኢን ኣህጉራዊ ምትሕጋዝን ዓዲ ጣልያን ሚኒስተር ኤድሞንዶ ሲሪየሊ ነቲ ኣብ መንጎተን ክልተ ሃገራት ተገይሩ ዘሎ ውዕል ከም ዝፈረሙሉ እውን ተሓቢሩሎ። መራሕቲ ኤርትራን ዓዲ ጣልያንን ኣብ ኣጋጣሚ ዋዕላ ኣፍሪቃ ዓዲ ጣልያን ኣብ ወርሒ ጥሪ 2024 ኣብ ሮማ ከም ዝተመያየጡ ዝዝከር ኮይኑ ቀዳሚት ሚኒስተር ጆርጂያ ሜሎኒ ነቲ ኣብ ኤርትራ ዘሎ ዕድላት ንምህዳሳስ ዘማኽሩ ዝከታተሉን ሰባት ከም ዝመዘዘት እውን ተሓቢሩ ነይሩ እዩ። ንሳን ወፍሪ ኣብ ዝምልከት ጉዳያት በቐረባ ምስ ኤርትራ ዝሰርሕ ቀንዲ ኣማኻሪኣ መሻማውን ኣፍሊጣ እያ። ብዕለት 28ን 29ን ጥሪ 2024 ኣብ ከተማ ሮማ ኣብ ጸዓት ጥዕናት ትምህርቲ ትሕተ ቅርጺ ዋሕዚ ስደተኛታትን ዝዝቲ ዋዕላ ዓዲ ጣልያንን ኣፍሪቃን ተኻይዱ ምንባሩ ዝዝከር ኮይኑ ኣብታ ኣኼባ ከዓ መራሕቲ ኤርትራ ምስ ዝተፈላለዩ ሰበስልጣናት ተራኺቦም ምንባሮም ኣይረስዕን። ነዚ ሕጂ ተፈሪሙ ዘሎ ስምዓት ኣመልኪቱ ብወገን ዓዲ ጣልያን ነቲ ስምዓት ዝፈረመ ሚኒስተር ፍራንቼስኮ ንናይ ኤርትራ ማዕከን ዜና ኣብ ዝሃቦ መግለጺ እቲ ምዕባለ ኣብ ኣስመራን ሮማን ክልታዊ ምትሕጋዝ ንምዕባይ ኣብ ዝተገብረ ጻዕርታት ዝጭበጥ ናይ መጀመርታ ስጉምቲ ዘንጸባርቕ ክብል ገሊጽዎ። ኣብ ሰነ ዝሓለፈ ዓመት እውን ኣብ ኤርትራ ወግዓዊ መብጻሕ ዘካየደ ላዕለዋይ ሚኒስተር ንግድን ሃገራዊ ፍርያትን ዓዲ ጣልያን ኣዶልፎ ኡርሶ 10 ሚኒስተራት ናይ ኤርትራ ምስ ዝርከቦም ላዕለዎት ሰበስልጣን ኤርትራ ተራኺቡ ነይሩ እዩ። ኣብቲ ናይ ሽዑ ርክብ እቲ ሚኒስተር ንማዕከን ዜና ኤርትራ ኣብ ዝሃቦ ሓበሬታ ቀጥታዊ ርክባት ኣየር ዝርከቦም ፕሮጀክታት ኣብ ዝመጽእ ኣዋርሕ ንምግባር ዘለዎም ውጥን ከም ዘቕረቡ ተዛሪቡ ነይሩ እዩ። እንተኾነ ብዛዕባ እቲ ውጥን በረራ ዝርዝር ሓበሬታ ይኹን ትግባር ዛጌት ዝተገልጸ የለን። ካብ ሶማል ተፈልያ ነፍሳ ከም ሃገር ዘኣወጀትን ግን ካብ ዓለም ደረጃ ከም ሃገር ኣፍልጦ ዘይብላ ሶማሊላንድ በኣሜሪካ ከም ሃገር ኣፍልጦ ንምርካብ ንኣሜሪካ ኣብ መሬታ ወተሃደራዊ ማዓስከር ንኽህልዋ ክትፍቅድ ድልውቲ ከም ዝኾነትን ብዛዕባ እዚ ድማ ንኣሜሪካ ክትእምን ጻዕርታት ትገብር ከም ዘላን ተገሊጹ። እዚ ኣብ ኣፍ ደገ ቀይሕ ባሕሪ እትርከብ ርእሰ ምሕዳር ሶማሊላንድ ከም ሃገር ኣፍልጦ ንምርካብ ቅድሚ ሕጂ እውን ዝተፈላለየ ጻዕርታት ክትገብር ጽንሕት ኮይና ምስ ጎረቤታ ኢትዮጵያ ምስ ጉዳይ ባሕሪ ብዝተሓዝ ከም ሃገር ኣፍልጦ ንኽትረክብ መባእታዊ ናይ ምርድዳእ ስምምዕ ፈሪማ ነይራ እያ። ይኹን እምበር ሶማል ንሶማሊላንድ ከም ኣካል ልኡላዊ ግዝኣታት ትሪኣ ብምዃና ነዚ ስምምዓት ትቃወምን ብደረጃ ዓለም ድማ ከም ሃገር ኣፍልጦ ንኸይትረክብ እትጽዕር ኮይና ሕጂ ግን መራሕቲ ሶማሊላንድ ንኣሜሪካ ንምእማን ሶማሊላንድ ሰራዊት ኣሜሪካ ኣብቲ ሃገር ወተሃደራዊ ማዓስከር ንኽህልዎ ከም ዘፍቅዱን ነቲ ሃገር ዘለዋ ፍሉይ ናይ ማዕድናት ሃብቲ ድማ ምስ ኣሜሪካ ክትካፈለውን ድልውቲ ምዃና ይገልጾ ምህላዎም እዚ ወፂ ዘሎ ጸብጻብ ሓቢሩ። ከም ዝፍለጥ ኣብ ዝበዝሐ ክፋል ሶማሊላንድ ብፍላይ ድማ ኣብ ማእከል እታ ርእሰ ምሕዳር ከም ቲታኒየም ሊቲየምን ዝበሃሉ ማዕድናትን ፍሉያት ኣሜሪካ ብፍሉይ እትደልዮም ሬር ኢርዝ ኤሌመንት ዝበሃሉ ብዓለም ደረጃ ብውሑድ ዓቐን ዝርከቡ ማዕድናት ከም ዝርከብዋ እዩ ዝግለጽ። ሕጂ ኸ ከም ሃገር ኣፍልጦ ንምርካብ ኣብ ርእስቲ ኣብ ኣፍ ደገ ቀይሕ ባሕሪ ንሰራዊት ኣሜሪካ ወተሃደራዊ ማዓስከር ንኽህልዎም ከተፍቅድ ትደሊ ዘላ ነዚ ማዕድናቱን ምስ ኣሜሪካ ክትካፈሎን ትካላት ኣሜሪካ ብሃገራ ወፍሪ ንኽገብራ ዕድል ክትከፍትን ቀረብቲ ምህላዋያ ትገልጽ ዘላ። ነዚ ኣሜሪካ ንምእማን ዝግበር ዘሎ ጻዕሪ ድማ ሓድሽ ፕሬዚደንት እታ ርእሰ ምሕዳር ዝኾነ ዓብድራሕማን መሐመድ ዓብድላሂ ይመርሖ ከም ዘሎን ኣብ ኣሜሪካ ከዓ ብዝተፈላለዩ ናይ ጸቕጢ ትካላት ገይሩ ሶማሊላንድ ከም ሃገር ኣፍልጦ ንምርካብ ጻዕርታት ይገብር ምህላው ተሓቢሩሎ። ኣብ ትግራይ ከተማ ኣላማጣ ኣብ ልዕሊ ስድራ ቤት ሓደ ናጋዳይን ኣውፋርን ዘስካሕክሕ መጥቃዕቲ ከም ዝተፈጸመ ተገሊጹ። እቲ ዝተፈጸመ መጥቃዕቲ ስዒቡ ክልተ ህጻናት ክቕተሉ እንከለዉ ካልኦት ኣባላት እታ ስድራ ቤት እውን ብኸቢድ ተጎዲኦም ኣብ ሕክምና ከም ዝርከቡ እውን ተሓቢሩሎ። ከንቲባ ከተማ ኣላማጣ ዝናቡ ደስታ እዚ ፍጻመ ናይ መጀመርታ ከም ዘይኮነን ኣብታ ከተማ ዕጡቓት ብተደጋጋሚ ጭውያን መቕተልትን ይፍጽሙ ከም ዘለውን ገሊጹ። ኣብታ መዓልቲ እቶም ዕጡቓት ለይቲ ሰዓት 7 በቆጻጽራ እቲ ከባቢ ሓጹር መንበሪ ኣቶ
አቶ ሰሎሞን አየለው ጥሒሶም ሃንደበት ብጥኢት መጥቃዕቲ ከም ዝጀመሩ እቲ ከንቲባ ሓቢሩ ነጋዳይን ኣውፋርን እዮ ከም ካልኦት ነጋዶን ኣውፈርትን ነገዛ ርእሱን ከባቢኡን ዝሕልወሉ ናይ ውልቁ ዕጥቃ ኣለዎ ብምባል እቶም ዕጡቃት መጥቃዕቲ ኣብ ዝፈጸሙሉ እዋን ናይ ርድኡን ተኽሱ ከም ዝተኮሰ ናይታ ከተማ ሓይልታት ፀጥታ ግን ክረድእዎ ከም ዘይከኣሉን ንኣስታት 30 ደቂቕ ምልውዋጥ ተኽሲ ከም ዝተገብረን ተገሊጹ ኣብቲ ከባቢ ከዓ ፌደራል ፖሊስ ሰራዊት ምክልኻል ሓይልታት ትግራይ ከምኡን ፖሊስን ምልሻን ናይታ ከተማ ከም ዝነበሩን ኣብቲ እዋን ናይ ተፈጻሚ ከዓ ሓደ ካብዚኦም ዝበጽሖ ከም ዘየለ ተገሊጹ ኣብቲ ዝተገብረ ተኽሲ ምልውዋጥ ከዓ እቶም ዘጥቅዕዎ ክልተ ቦምባ ናብቲ ገዛ ድሕሪ ምእታዎም ኣብቲ ስድራቤት ዝነበሩ ብምልኦም ግዳያት ክኾኑ ከለዉ በቲ ቦምባ ዝተወቕዑ ኣካላት ግን 5 ከም ዝኾኑ ተገሊጹ እቲ ነጋዳይን ኣውፋርን ዝኾነ ሰሎሞን ምስ በዓልቲ ቤቱን ምስ ሓደ ወድን ክልተ ኣዋልድን ደቆም ግዳያት እቲ መጥቃዕቲ ኮይኖም ኣለዉ እታ ሓንቲ ጓል 16 ዓመት ተምሃሪት ታሽዓይ ክፍሊ ክትከውን ከላ ብዙሕ ከይጸንሐት ህይወታ ሓሊፋ እቶም ካልኦት 4 ሪፈር ተባሂሎም ንመቐለ መስኮዶ እቲ ወዲ 12 ዓመት ወዶም ህይወቱ ስኢኖ ክብል ከንቲባታ ከተማ ሓቢሩሎ ናይታ ጓሎም የሐይሽ እምበር ሰሎሞንን በዓልቲ ቤቱን ዘጋጠሞም ጉድኣት ከቢድ ኢሉ ኣብ ሞትን ሕየትን ኮይኖም ከዓ ሕክምና ዝግበረሎም ዘሎ ኢሉ ካብዚ በተወሳኺ ወዲ 8 ዓመት ወዶውን ተዓፊኑ ተወሲዶ ከም ዝነበረ ከንቲባ ከተማ ኣላማጣ ዝናቦ ገሊጹ ብጣዕሚ ዘሕዝን እታ ስድራቤት ከምዚ ዓይነት መጉዳእቲ በፂሕዋ እናሃለወ ወዲ 8 ዓመት ህፃን ከዓ ናይቲ መዋቲ ምንኣስ ማለት እዩ ዓፊኖም እዮም ሒዞም ከይዶም ኢሉ እንተኾነ በተለምዶ ውሽጢ እንቁላሊ ሓብ ዝበሃል ከባቢ ጓሶት እናወቕዕዎ ረኺብናዮ ብምባል ቤተሰብ ደሊኾም ሃብዎም ኢሎም ንሓደ ስድራቤት ሂቦሞም ከም ዝኸዱውን ወሲኹ ሓቢሩ ኣብዚ እዋን እቲ ህፃን እውን ኣብ ከቢድ ኩነታት ከም ዘሎ ተገሊጹ እቶም ነዚ መጥቃዕቲ ዝፈጸሙ ኣካላት መን ምዃኖም መስተሓተተ ከንቲባታ ከተማ እቲ ፍጻመ ፈላመ ከም ዘይኮነን ኣብታ ከተማ ብተደጋጋሚ ጭውያን መቕተልትን ክፍጸም ከም ዝጸንሐን ገሊጹ ቅድሚ ሕጂ እውን ብርክት ዝበሉ ናይታ ከተማ ነባሮ ብፍላይ ኣብቶም ነጋዶን ሰብ ሃፍትን ማእከል ዝገበረ ፍሉጣት ስነ-ጥበባውያን ከይተረፈ እናተጨዊ ተወሲዶም እዮም ኢሉ እቶም ጨወይቲ ብንጹር እከለዮም ንምባል ኣጸጋሚ እኳ እንተኾነ ካብ ህሉ ኩነታት ብምልዓል ግን ምግማት ከም ዝከኣል እቲ ከንቲባ ይጠቅስ ካብቶም ግዳያት ዝኾነ ሰባት ሓበሬታ ክወሃበና እንከለውን እነመን ከም ዝኾኑ ይፍለጥ እዩ ተዓፊኖም ዝተወስዱ ሰባት ኣለዉ ገሊኦም 3 ሚልዮን ገሊኦም 4 ሚልዮን ገሊኦም 5 ሚልዮን ክሳብ 7 ሚልዮን ከፊሎም እውን ዝተለቀቁ ኣለዉ ኢሉ ስለዚ ኣብኡ ከባቢ ዘለዉ ቅድሚ ሕጂ ዕጡቃት ኮይኖም ብሕቡእ ዝንቀሳቐሱ ዝነበሩ ገሊኦም እውን እቲ ኩነታት ዝፈጠሮም ናይ ጸላኢ ሓይሊ ኣካላት ዝበሃል እዮም እዚ ስራሕ ዝሰርሑ ዘለዉ ብምባል ተሓተቲ ኣካላት መን ምዃኖም ኣንፊቱሎ ዕላምኦም እውን ገንዘብን ሃብትን ምትእኻብ ዘማእከለ ከም ዝኾነን እንተኾነ ካብዞም ዕጡቃት ብዝልለ ካልእ ተሓባባሪ ኣካል ከም ዘለውን ዝናብ ይገልጽ عباي بريطانيا فلسطين كم هاجر أفلطو كهبية بمبال إسرائيل قدم خونات أقاميتا إسرائيل نتياب قازا زولو زسكحكح كونتات نموغاد سقومتات انت زي وسيدا بريطانيا أب مسكرم نفلسطين كم هاجر أفلطو كتهبايا كبل قدام منستر بريطانيا كير ستارمر قال لي اتقدم منستر وسيغو إسرائيل كالك قدم خوناتون كتم مال الله وإلى زيوم دما تقصد مبال مسمع ناكلت هاجرات فتح زمصن نوحي وان صنح زلق سلام نفتار قال مئتاو كومون ودو حبرات هاجرات قرب حجز داغماي كجمر مفقات زبليهم انت زي كوينو عباي بريطانيا نتسقمتي ام مسكرم ابزكاد حافشو غبا ودو حبرات هاجرات كتوسد يا بمبال ناسرائيل قد ما خونت اغميطالا قدام منستر اسرائيل بنيامين نتنياهو بوغنو غبر ملس ابزهابلو زني بريطانيا سقمتي نتي اسقاغ غبر شبره حماس مشلام يلو نحجز تدالو الزيناتات ازينيرو بكالك ساب نرغب سلام نعخم